በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰላም ቤተሰብና ሚዲያ ከመይ ለኻትኩም አሜን። ስለ ሁሉ ነገር እግዚአብሔር አምላኽና ዝኸረስ ተመስገነ ይሁን። እንኳዕ ለኻልኣይ ሰሙን ኣብይ ጾም ኣውጽሐኩም መጽሐና ኣብ ዝሓለፈ ሰሙን ዘወረደ ማለት ታይ ማለት እዩ ካብ ዘወረደ ኸታይ ነማሃሉ ጽቡቕ ኣለኾነ ሓሳባት ልዕልና ተማሃይርና ለርና ሕዚ እውን ከምና እግዚአብሔር ቅዱስ ፈቃድ ቅድስት ማለት ታይ ማለት ይልና ኣብ ሰለስተ ከፊልና ክንርኢና ካብ ቅድስት ኸታይ ነማሃሉ ለሓሳብ ክንርኢና ማለት ይልና حزون كم تلمودنا اسكع مودات اختكاتاتلو كم ادما ازي طعومن طقامن لخونه تمرتي لو كل خباصح شير لايك مغاركم كيترسو بتحنا حتت امباركس ناغير بيسب قدست مالت تاي مالتيو إلنا نجمرمو قدست مالت قدس خازل نايغز غس دوص خينو ያው ሊወድ ኾን ከለ ቅዱስ ይልሞ ቅዱስ ማለት ፍሉይ ክቡር ጽኑዕ ማለት እዩ ለሰው ይትቀየር ከለ ደማ ቅድስት ይባሃል ቅድስት ማለት ፍሊቲ ክብርቲ ጽንዕቲ ማለት እዩ ስለዚህ እዛ ሰሙዚያ ታይተዋሂላላ ማለት እዩ ፍሊቲ ክብርቲ ጽንዕቲ ልብል ስም ተዋሂዋሎ ከምናይ ቅዱስ ያሬድ ደሳያይማ ማለት እዩ ስለዚህ ልምንታይ እዩ ኸሙ ኮይኑ ድሕሪና መጀመርታ ንሪዮ እዚ ጾም እዚ ጎይታና መድሓኒትና ኢየሱስ ክርስቶስ ዝጾሞ ጾም እዩ ስለዚህ ጎይታ ክርስቶስ ቅዱስ እዩ ለቅዱሶ ለይደሊ ቅዱስ ለጽኑዕ ለይደሊ ጽኑዕ ልዑል እዩ መጀመርታ ንሪዮ እዚ ጾም እዚ ዝጾሞ ቅዱስ ለኾነ እግዚአብሔር ስለለኾነ ያው ቅዱስ ጾም ንብሎ ለምንታይ እንድሕሪልናሲ ጎይታ እግዚአብሔር አነ ቅዱስ እየ ንስኻትኩም ቅዱሳን ይኹኑ ኢሉ ተናገረ አምላኽ ስለለኾነ ቅዱስኑ ካብ ማንም ለይቅበሎ ማንም ለይሕድጎ ቅዱስና ናባህሪ ለኾነ ጎይታ ክርስቶስ ስለልጾሞ ቅዱስ ለኾነ ጾም ይባሃል ጽኑዕ ለኾነ ዲያብሎስ ስለልተሸነፈሉ ጽኑዕ ለኾነ ጾም ይባሃል ፍሉይ ለኾነ ጾም ፍሉይ ለኾነ ተአምራት ፍሉይ ለኾነ ድሕነት ቤዛነት ልተገበረሉ ጾም ስለለኾነ ፍሉይ ለኾነ ጾም ንብሎ ማለት እዩ በኻልእ ባህላ እዚ ጾም እዚ ዓብይ ጾም ተባሂሉ ይፍለጥ ንምንታይ እንድሕሪልና ዓብይ እግዚአብሔር ወዓብይ ኃይሉ እግዚአብሔር ዓብይ እዩ ኃይሉ እውን ዓብይ እዩ ይብል ቅዱስ መጽሐፍና ስለዚህ እግዚአብሔር ዓብይ እዩ እቲ ዓብይ ለኾነ እግዚአብሔር ለጾሞ ጾም ስለለኾነ ዓብይ ንብሎ እንደገና እቲ ዓብይ ለኾነ ገበል ቅዱስ ዮሐንስ ኣብ ራእዩ ዝነገረና ዓብይ ገበል ተዋሂሉ ዝተነገረሉ ሰይጣን ዲያብሎስ ዝተሸነፈሉ ጾም ስለለኾነ ዓብይ ጾም ንብሎ ዓብይ ለኾነ ድሕነት ዝተፈጸመሉ ዓብይ ለኾነ ቤዛነት ተፈጸመሉ ጎይታ ክርስቶስ ብስጉ ጾይሙ ናይ ነፍስ ረሃብ ናለጥፈሉ ጾም ስለለኾነ ዓብይ ጾም ተዋሂሉ ይፍለጥ ማለት ኢና ስለዚህ ደቂ እግዚአብሔር እቲ ቅዱስ ለኾነ ጎይታ ለጾም ጾም ስለለኾነ ቅዱስ ለኾነ ጾም ቅድስት ለኾነ ጾም ተዋሂላ ትጽዋዕ ማለት እዩ ጎይታ እግዚአብሔር ከም ትለወልናዮ ኣብ ዘሌዋውያን ምዕራፍ 19 ቁጥር 2 ከምኡ ደሞ ኣብ ቀዳማይ ጴጥሮስ ምዕራፍ 1 ቁጥር 15 እውን ከምኡ ይብል በከመ ዘጸዋዕክሙ ቅዱስ ውእቱ ከማሁ አንቱምኒ ቅዱሳን ኩኑ ይብል ናይ ማለት እዩ ዘሌዋውያን ምዕራፍ 19 ተለወልናዮ እውን ጎይታ እግዚአብሔር ቃል በቃል ለደቂ ሰባት ከምዚ ኢሉ መልእኽቲ ይሕሊፉ አነ አምላኩም ቅዱስ እየሞ አነ ፈጣሪኩም ቅዱስ እየሞ አነ ወላዲኩም ቅዱስ እየሞ ንስኻትኩምን ቅዱሳን ኩኑ ንስኻትኩምን ንጹሃን ኩኑ ኢሉ ቅዱስኑ ናባህሪ ለኾነ አምላኽ ንዓና ብጸጋ ዓዲሉና ብጸጋ ቅዱሳን ክንኮን ቅድስና ብውህቶ ለምጻና እምበር ናይ ባሕሪና ናባዕልና እንብሎ ቅድስና የብልና ማለት እዩ ንዕኡ እዩ ቅዱስ ጴጥሮስ ሕዚ ከምቲ ዝጸውዐኩም ቅዱስ ለኾነ ንስኻትኩም እውን ቅዱሳን ኩኑ ለምንታይ እስመ ከመዚ ለመጽሐፍ ቅዱሳን ኩኑ ስአነ ቅዱሳን መጽሐፍ ኢሉ ጠቂስዎ ለሎ ቅዱስ ጴጥሮስ ብሉይ ኪዳን እዩ መጽሐፍ ኢሉ ጠቂስዎ ለሎ ቅዱስ ጴጥሮስ ኦሪት እዩ መጽሐፍ ኢሉ ጠቂስዎ ለሎ ቅዱስ ጴጥሮስ ቅዱስ ሙሴ ለጻሐፎ ዘሌዋውያን ምዕራፍ 19 ከምኡ ደሞ ዘሌዋውያን ምዕራፍ 20 ማለት እዩ ስለዚህ ቅዱስ ጴጥሮስ መን ቅዱስ እየሞ ንስኻትኩም ቅዱሳን ኩኑ ኢሉ እዩሞ ሕዝውን ቅዱሳን ኩኑ ኢሉ ይናገረና ቅዱስ ጴጥሮስ ኣብ ሐዲስ ኪዳን ኮይኑ ብሉይ ኪዳን ይሰብከልና ኣሎ ኣብ ወንጌል ኮይኑ ኦሪት ይሰብከልና ኣሎ እቲ ብሉይ ኪዳን ለሰራ አምላኽ እቲ ኦሪት ለሰራ አምላኽ ለቀዳማዊነቱ ትማሊ ለማእከላዊነቱ ለማዓንቲ ለዘላለማዊነቱ ጽባሕ ዘይሉ ጎይታ ሰራዊት መድኃኒ ዓለም ክርስቶስ ልጸውዐኩም ንሱ እዩ ማለት በክልተ መንገዲ ይጸውዕና ሓደ በተፈጥሮ በጥንተ ተፈጥሮ ማለት በመጀመርታ በተፈጥሮና ቅዱሳን ለኹንኮን ይጸውዕና ቅዱሳን ለኹንኮን ፈጢርና ቅዱሳን ለኹንኮን ኢላው ዓለም ዘምጽና ካልኣይ ነገር ለለ ንሕና ካብ ቅዱስና ላብ ርኽሰት ካብ ንጽህና ላብ ርስሓት ካብ ጽድቅ ላብ ኃጢአት ካብ ብርሃን ናብ ጸልማት ወረድና ለጊዜ ለለ ወዲቅና ወልኖርና ለጊዜ ጎይታ ካብ ሰማይ ወሪዱ ካብ ድንግል ማርያም ተወሊዱ ኣብዚ ዓለም እዚ ተመላሊሱ ምንተ ድሕነትና ተሰቂሉ ታይ ገይርና ቅዱሳን ገይርና ንጹሃን ገይርና ብደሙ ቀዲስና ማለት እዩ
بدمو قدسنا ودمو لإيسوس كريستوس يانصحن كل ኃጣውኢነ ስለዚህ እቲ ቅዱስ ለሆነ ጎይታ ብጥንተ ተፈጥሮና ለቅዱሳን ገሪ ይፈጥሩና ስለዚህ ብጥንተ ተፈጥሮን ብዳግም ተፈጥሮን ብጥንተ ተፈጥሮ ለተፈጠርኩም ልዕላማ ለቅድስና እዩ ቅድስናኩም ደሪኹም ለርክሰት ትወርዱ ከለኹም ለለ ጎይታ ኣብ ክንዳኻትኩም ለተሰቀለ ለቅድስና እዩ ለአኻትኩም ቅዱሳን ክገብር እዩ ለአኻትኩም ክባርኽ እዩ ለአኻትኩም ከልዕል እዩ ለአኻትኩም ክኽብር እዩ ሞ እትልጸውዐኩም አምላክ ቅዱስ ከም ዝኾነ ንስኻትኩም እውን ቅዱሳን ኮኑ ኢሉ وعلو غيتا تايل انا قدس يوم نسخاتكم قدسان كونوا افتي كتصليو خلهم አቡነ ዘበሰማያት ይልኩም ጸልዩ አብለለና አንቀጾ ጸሎት አማቴዎስ ወንጌል ንረኹ ቃሉን ታዩ ኣብ ሰማይ ትነብር አቦና ስምካ ይቀደስ ኣብ ሰማይ ትነብር አቦና አቡነ ዘበሰማያት ይትቀደስ ስምከ አቦና ኣብ ሰማይ ትነብር ስምካ ተቀደሰ ይኹን ስምካ ተባረከ ይኹን ይልኩም ጸውዕኒ ኢልና ጎይታ ክርስቶስ ስሙ ዘኸበረን ዝተመስገነን ይኹን ለምንታይ እንድሕሪልናሲ ኣብ ሰማይ ትነብር አቦና ይልኩም ጸውዕኒ ካብ ምድራዊ አቦ ክፈል ከሎ ይደቅ እግዚአብሔር ምድራዊ አቦ ክወልድ ከሎ ብስጋ እዩ كعب خلون بسجايو دور سكارستله ناسجايو ويدمو كولد كله بجزف كعب خلو بجزف دور سكارستله جزف لخانة رستي للرأستي دور سكا سماء أو بناجين كلنا خلو برجيك كعينا خلو برجيك دعنا لرست لورسنا للا سماءون رجيكن زل على ما ولخانة رستي منجس سماء لورس سماء أو به الله خويه كلنا خلو أو سماء تنبر ربنا هيدكم صوّعنا ولا أمبر يهو قيت أجزاهير سماي الوسطنا خينس أو سماي النبر خينس أو سماي التنبر مو أمر ليرلا ويدوم سماي مر الوسطنا وأملاك خيني خني سماي من وريو مدل مرجس يو ويل تناجر أملاك أو سماي تنبر ربنا كنوا لخلنا كافتم مدر ربنا خنفوليو قال أيلا سماي العليو أملاككم للعليا سماي من ما يرخوي أنا أقول باهرية مرميرو لرخونا أكل يلي كلنا خلوا أو سماي تنبر ربنا كاو بدحريخه سمكا يقدس يلو سمكا تقدس يكون سمكا يقدس سمكا يبارك إلكم صوعني يلو يناغر دي أدنا قدست دنگل مريم ون ناي كل نغرنا مرح لخونت ناي كل نغرنا مرأيا ناي تحتنا مرأيا ناي هايمانوت مرأيا أدو ملت فطران مت تفطاري قدستن نصحتن كبرتن لعلتن لخونت أدنا قدست دنگل مريم ون تايتو لفتي تأبينو سيلا لوقاس ወንጌል ተናገረተ ወቅዱስ ስሙ ይሉ ጎይታ ክርስቶስ ታይበለ ክጽልይ ኸለኹም ሲ ስምካ ይቀደስ ቦሉን በለ ድንግል ማርያም ለለ ቅዱስ ቅዱስ እዩ ወቅዱስ ስሙ ወሳሂልን ለትውልድ ምሕረቱ ይቅርቱ ልውሉድ ወለደ እዩ ስሙውን ቅዱስ እዩ ይብል ስሙውን ቅዱስ እዩ ስለዚህ እዚ ጾም እዚ ልጾሞ ቅዱስ ለኾነ አምላክ ቅዱስ ለኾነ ጎይታ ስሙ ቅዱስ እዩ ተዋሂሉ ተነገረሉ ስመይ ቅዱስ እዩሞ ካይቀደስ ይልኩም ጸውዕኒ ለበለ አምላክ ልጾሞ ጾም ስለለኾነ ቅድስት ተዋሂሉ በኋላይ እንሪዮ እትጾም በዓል ቅዱስ ስለለኾነ ያው ቅዱስ ይልና ንጽውዖ ወይ ደግሞ ቅድስት ተዋሂላ ለምንታይ እንድሕሪልናሲ እግዚአብሔር ቅዱስ እዩ ጎይታ ቅዱስ እዩ ክንብል ከለናሲ ትእዛዝ ለቅዱስ እዩ ሕጉ ለቅዱስ እዩ ስሩሕ ለቅዱስ እዩ ስለለኾነ ካብተን ትእዛዛቱ ሓንቲ በተግባር ፈጺሙ በትእዛዝ ለጾሙ ለለና ንሱ በዓል ስለለኾነ የታ ትእዛዝ ቅዱስ ስለለኾነት እዚ ጾም በዓል ቅዱስ ይባሃል ለምንታይ እንድሕሪልናሲ ቅዱስ ያሬድ አቦና ሕዘውን አብናይ ሰንበት ቅድስት ጾመ ድጉት አይብል ጾም ቅድስት ትፈሪ ጽድቀ ጾምሲ ቅድስት እያ ጽድቅውን ትፈሪ ሐቅውን ትፈሪ እዚ ማለት አዩ ቅድስት ለኾነ ጾም ጽድቅ እያ ትፈሪ ርክስት ለኾነ ጾም እያ ኮኛ ደቅ እግዚአብሔር ሕማቅ ለኾነ ጾም ኮይኑ ደቅ እግዚአብሔር ጾምኩም ይቅበሎይ ጸሎትኩም ይቅበሎይ ንስኻትኩም ናተ ይኾንኩም ልተዋሃዱ ጾይሞም ካብ ናይ ጾሙ ጸልዮም ካብ ናይ ጸልዩ መጽይቶም ካብ ናይ መጾቱ ተነስዮም ካብ ናይ ተነሱ ልኾነ ሰባት እንየው ልምንታይ ናፍቲ ቅዱስ ለኾነ ጾም ርክሰት ለለወስኹሉ ላፍቲ ስርናይ ክርዳስ ስለለወስኹሉ ላፍቲ ጽድቂ ኃጢአት ስለለወስኹሉ ጽድቂ ኃጢአቲ ርክሰቲ ቅድስናይ ንጽህናይ ርሳሓቲ ከተሓዋሩ ስለለይኹሉ ንስኻትኩም ጾምኩም ይቅበሎ ይተዋሃልዮ መጽሐፍ ስለዚህ እቲ ተቀባልነት ለወለ ጾም በቲ ጎይታ ለርእና መንገዲ ተጓዒዝና በቲ በኸምቱ ጎይታ ለለና መንገዲ ሒዝና እንድሕርዳ ጾምና ታይን ባህል ማለት እዩ እቲ ጾምና ቅዱስ ይባሃል እቲ ጎይታ ለጾም ቅዱስ ጾም እዩ እንደገና ንሕና ለ ጎይታና ተኸትልና እንድሕርዳ ጾም ኾይና እቲ ጾም ታይ ይባሃል ቅዱስ ጾም ይባሃል ስለዚህ እቲ ጾም በዓል ቅዱስ ስለለኾነ ቅድስት ልብል ስም ተዋሂብዎ ማለት እዩ ስለዚህ ከም ናይ ቅዱስ ያሬድ አቦና አገላልጻ እንድሕርዳ ኾይኑ ጾምሲ ቅድስት እያ እዛ ጾም እዚያ ቅድስት እያ ንጽህቲ እያ ፍልይቲ እያ ፍሉይ ለኾነ አምላኽ ክቡር ለኾነ አምላኽ ቅዱስ ለኾነ አምላኽ ልዑል ለኾነ አምላኽ ጽኑዕ ለኾነ አምላኽ ስለልጾማ
نحنا لا نتا أملاخ نسو تختلنا ندحر أنا صوم خينا صنعات نركب حيل نركب كوا عالم لتفلنا فريت نخون صوم لنا صوم لنا كوا عالم تفلنا نخون كوا جان تلتفلنا نخون كوا حد يلتفلنا نخون سلنا نفلنا لا يطلع صومنا يصوم تاي يفر مالتيو صدق يفري حق يفري بركة يفري حزول حلف يلو قدس ياري ربنا بركة بس كلها تلاقيهون تايبل اسمه بصوم وصلت وموسات يدهن أمات بصومن بصلاتن بمصواتن كاموت يدحنو تابص منجسة سمايات منجسة سماياتون تبصحيا ريخم صوم طقمو صوم إلى نرى لنا حزي صوم سي قدست إياه قدست لخونة صوم لا نصحت لخونة فريت لخونة صوم لا تاي تفري لنا صدق تفري الشي صدق لفريق مودات تأيو تابص منجسة سمايات هو نايصوم طقمي تأيو مجمرتها خموت مرحانيو بخال أي لا ناي منجسة سمايات ورث مالتي منجسة سمايات ورث سلال خنا قدس ياري تايو لنا له اسمه بصوم وبصلت ومصوات بصومن بصلاتن بمصواتن صوم مالت ناي سغا غبريو صلات مالت نانوس غبريو مصوات مالت لنا ገንዘብ غبريو غبر نوللنا كامزي لእግዚአብሔር ለእግዚአብሔር ናቄሳር ለቄሳር ለተዋይና ሐቀ ስለዚህ ኮምቲ በገንዘብ አስራት ነው ጾምለና ስጋ አስራትዩ ምጽዋት ለለ ናገንዘብ አስራትዩ ጾሎት ለናነብስ አስራትዩ ተዋሂዱ ተተንቲነሎ ማለትዩ በኻሊ ይባላ ደቅ እግዚአብሔር ቅዱስ ያሬድ ዳው ይወስደናል ለማቴዎስ ወንጌል ማለትዩ አንቀጾ ጾም አንቀጾ ምጽዋት አንቀጾ ጾሎት ይሉ ለነገረና ጎይታ ክጾሙ ከለሁም ከምተን ግብዛት ከይትኾኑ ክጽልይ ከለሁም ከምተም ግብዛት ከይትኾኑ ክትወጡ ተኸለሁም ከምተም ግብዛት ከይትኾኑ ይሉ ሰለስቲያን ጾም ጾሎት ምጽዋት ደም ይርና ሐቀይ ቅዱስ ያሬድ ታይለና እስመ በጾም ወጾሎት ወምጽዋት ይድህን ኡመት بصومي بصلاتي بمصواتي كاموت يدحنيو كاموت مدحن كتايو اندحرينا تبصح منجسته سمايات صلات لا منجسته سمايات يتصح مصوات لا منجسته سمايات يتصح صوم لا منجسته سمايات يتصح ስለዚህ ጽድቅ ፈሪሃ መወዳታኻ መንግስተ ሰማያት ይሞ ጾም ማለት ጽድቅ ፍሪና መወዳታና ለ መንግስተ ሰማያት እና አትወሉ ሕጊ ስርዓቲ ስለልኾነ እቲ ጾም በዓሉ ክንዲዚ አክል በረከት ስለለሎ ታይኑ ለለና ማለት እዩ ቅዱስ ለኾነ ጾም ነው ለለና ቅዱስ ለኾነ ጾም ስለዚህ ቅዱስ ለኾነ ጾም ክንብል ከለና ካብ ለኾነ ነገር እንድሕነሉ ለኾነ ነገር ለንረኸሉ ማለት እዩ ካብ መርገም እንረኸሉ በረከት እንረኸሉ ትምኒትን ፈቃድን ስጋና እንረኸሉ ናይ መንፈስ ቅዱስ ፍረ እንፍረየሉ ማለት እዩ ቅዱስ ያሬድ በረከቱ ምስኩላትና ይሆን ሕዝውድ ጾም በኻሊ መንገድ ለለ ይገልጾ በዜማ ጾም ልጓም ፍሬሃቶም ትህተኢና ምስላ ለጾም ይሉ ጾም ልጓም ፍሬሃቶም ትህተኢና ምስላ ለጾም ይብል ጾም ሲሉ ጓምያ ፍርአውን ጥዑም እዩ ስለዚህ ጾም ትሕት ይነብላ አይነቃልላ አይነንዓቃ ይብል በኻሊ ባህላት አዩ ከም ተሐለፈ ጾም ሲ ቅድስት ያ ጸቁሩ ትፈርደና ሐከ ስለዚህ ጾም ልጓምያ ፍርአለ ጥዑም እዩ ፍርአል ባህለት አዩ ጾም ማለት አውዛ ዓለም ዚ ጠሚኻ አው ሰማይ ትጸጎሉ አውዛ ዓለም ዚ ደኺምካ አው ሰማይ ትወርተዓሉ አውዛ ዓለም ዚ ተጨኒካ አው ሰማይ ትረጋጋዓሉ አውዛ ዓለም ዚ ሲንካ አው ሰማይ ትረኸወሉ ስለለኾነ ጾም ሲ ልጓምያ ልጓም ማለት ፈረስ በቅሊ ተፈልጥሳት ልጓም ይግበረለን አፈን ልጓም ይግበረለን ሞ ብልሕሪ ልጓም ለተገበረሉ ፈረስ በዓሉ ላውደለ ይኾነስ ትጎይቱ ላውደለ ይልኸድ ማለት እዩ ብፍላይ ኣብ ከተማ ነብር ሰዓት በኻሊ ባህላት አይ ልጓም ማለት ፍሬን ማለት እዩ ፍሬን ለይላ ተሽከርካሪት በዓላ ላውደለ ተያተው ሒዛት ካትኸድ ፍሬን ለለዋ መኪና ወይ ደሞ ፍሬን ለለዋ ተሽከርካሪ ተፈላለየ ዓይነት ተሽከርካሪ ግን ታይ ማለት እዩ ቲ ተሽከርካሪ ላውደለ ይኾነስ ትሽፈር ላውደለ ይልኸድ ማለት እዩ ስለዚህ ጾም ሰብለለ ልደለ ይልገብር ማለት እዩ ፈቃር ስጉ ትምሪት ስጉ አይሕዩለይ ናይ አጋንንት መንፈስ አይሕዩለይ ና ሰይጣን ምድብፋ አይሕዩለይ ናይ ዓለም ድሌት አይሕዩለይ ባዕሉ ይገዝእ ማለት እዩ ባዕልኻ ምግዛእ ባዕልኻ ምውናን ለሓስወይ ለተጉረይ ሓደ ይልኾን ማለት እዩ እዚ ጾም ስለለየለ እዩ ጾም ስለለይ ጾም መውዛሕተ ሰብ ለሓስወ ኻሊ ልሙናይ ኻሊ ለተጉረ ኻሊ ማለት እዩ ንምንታይ እንድሕሪናሲ እቲ ሽፈር ባዕሉ እታ መኪና ሒዙ ልደልየ ነገር ላውዚ ጥውይ ክብል እንድሕር ደልዩ ንሱ ልደልዮ ላው ልኾነ ቦታ ክጥወ ጥውይ ወይ ልኾነ መንገዲ እንድሕረኺዩ ላው ልኾነ መንገዲ ጥውይ ክብል ቀጥ ለለ መንገዲ ተረኸለ ቀጥ ኢሉ ክኸድ ይደሊ ትሽፈር ባዕሉ እታ መኪና ግን ፍሬን ስለለየላ ላፍቲ ሽፈር ልደልዮ ቦታ ለይኾነሲ ቅድሚት ጥራሕ እያ ትኸድ ማለት እዩ ስለዚህ ስጋና ልጓም ልኽህልዎ ስጋና ከየሸንፈና ናይ ዝሙት መንፈስ ከየሸንፈና
ናይ ምባኣስ መንፈስ ከየሸንፈና ናይ ጸርፍ መንፈስ ከየሸንፈና ናይ ምጭቅጫቅ መንፈስ ከየሸንፈና ናይ በዓልኻ ለበዓልኻ ምብልላዕ መንፈስ ከየሸንፈና ታየድልየና ኣሎ ጾም የድልየና ኣሎ ብፍላይ መናእሰይ ማለት ቅዱስ ያሬድ ቦና ሕዝውን በረከቱ ምስ ኩላትና ይኹን ኣብ ካልእ ለምዕራፉ ለታይ ይብል ወሲድኩም ጾምሲ ቁስሊ ነፍሲ ትሕዊ ቁስሊ ጾም ትፈውስ ቁስሊ ነፍስ ጾምሲ ናነሱ ቁስሊ ትፈውስ እያ ናነሱ ቁስሊ ማለት እዩ ናነሱ ቁስሊማ ከም ትልጓም ለይውል ፈረስ ላውልዶ ለይኸድ ከም ትፍሬን ለይውላ መኪና ላውልዶ ለይትጸድፍ ላውልዶ ለኻየ ከይትጸድፍ ላውልዶ ለኻየ ከይትወድቅ بزموتن بحاتياتن بخفاتن بمكينتن بغناتن بالتفعل سيطان من قدتاتن كي تودق منتي نانوسي قسر تفوس مالت حاتيات كتفوس لك مجمرتا حاتيات كتقطو حاتيات كدحن حاتيات كترحق صوم تردأك او حاتيات اندحر وديكا او زموت ودحر وديكا او فتوس سكاخان دحر وديكا او دليس سكاخان دحر وديكا مسغان انتم حلالكان دحر غيركا كاو زياهر اندحر رحيكا رخصات اندحر بزيحوكا جن دغنا لصوم كصوم كلخا كاوز رخصت توصل مستيريو صوم مالت كاب حماق ነገር توصل مستيريو صوم مالت كاب حاتيات تروحول مستيريو صوم مالت كاب رسحات لاو نصحنا توصل مستيريو صوم مالت كاب اغاننتي لام ملائكه لام وقع توصل مستيريو صوم مالت كاب دياولس تفتحها مس ጎይታ ክርስቶስ تراخول مستيري دق እግዚአብሔር ስለለሆነ ጾም ተፈውስ ቁስለ ነፍስ ናነሱ ቁስለ ኃጢአት እዩ ናነሱ ቁስለ አጋንንት እዩ ናነሱ ቁስለ ምጭቅጫቅ እዩ ናነሱ ቁስሊ በዓል ኻለ ምግዛ እዩ ናነሱ ቁስሊ ጭንቀት እዩ ናነሱ ቁስሊ በዓል ኻለ በዓልኻ ምትሕምማ እዩ ስለዚ እዝና ነሱ ቁስሊ ለኾነ ብጾም ክንፍውሰ ንኽእልና ማለት እዩ ቅዱስ ያሬድ ቦና በረከቱ ምስ ኩላትና ይኹን ሕዝውን ደጊምታ ይብል ጾም ትፍውስ ቁስለ ነፍሲ ኢልሲ ወታ ጸምም ኩሎ ፍትወታት ዘስጋ ናይ ስጋ ፍትወታት ናይ ስጋ ፈቃዳት ናይ ስጋ ፍረታት ተዋሂሎም ቅዱስ ጳውሎስ ለጽሒፍዎም ዘርዚርዎም ለለው ካብኣቶም ለለ ታይ ግርማት እዩ ተድሕነካ ካብኣቶም ተርሕቀካ ንሳቶም ኻኻ ላኻ ከይቃሩ ንስኻ ለኣቶም ከይትቃርብ ተቃራሪው ካለን ምስኣቶም ተዋህዶ ከይትፈጥር የተርሕቀካ ማለት እዩ ትምህሮም ለወራዙ ትጽመና ልቶም ወራዙት ማለት ልቶም መናእሰይ ልቶም ወጣታት ልቶም ኣጋውሲ ጽመና ማለት ርግዓታ ተምህሮም ርግዕ ምባል ትዕግስቲ ተምህሮም ማለት እዩ እግዚአብሔር አምላኽ ርግዓቱ ይዓድለና መናእሰይ ርግዕ ክትብሉ ትደልዩ ግን ርግዓታ እንድሕር ኣውይኩም ጸጥ ክትብሉ ትደልዩ እንድሕር ግን ሰላም ኣውይኩም أنا دقيم أي بأسي دقيم زي فتصمي دقيم زي جبري دقيم تمالي غوركو حتياتي أي ملصي دقيم تمالي فتصم كوزمتي أي ملصي تمالي تشوفر كوج فرا أخلني دول عخوة أخلني لسات أخوة أخلني لدندس كوي أخلني لرخص كوي أخلني الطول خلوهم تخنجين لدلهم ولا يخنس ليتدلي وين رح تفتصمها لهم صوم ما صوم كله نانو سقسل تفوسيا صوم مالت لمن أسي رجعتها توميا صوم مالت لمن أسي سقطتها توميا صوم مالت لمن أسي لدلي ونخجور تردهم يا توهيدهم صوم لقاميو صوم قسل نسل فوسيو سل لغنا يتقدس لغنا صوم لك حاتيات لدحنك لا حاتيات كي تأتي كم لقام غير لخلك لك حاتيات الدحراتها أو رخصة الدحراتها لا يهو فوسي مدحانيت كنا دحرات فوسك خينا هاي أمرتيو قدست سل لغنا كورخصة فليكا قدست سل لغنا بس قدس جهري رخك قدست سل لغنا قدسنا لخطونن تيجورك مالتينا سلازي بزمن قدزي يتصوم بعد قدس سل لغنا قدس ليرسم تواهو مالتي بسال ساين نريو إذا صوبزي قدس جهري لصوبه يو تصوم بعد قدس سل لغنا قدس يبهال عند حد عيلنا عندنا بس هالساين نريا لا سو بعلو خصام كل قدس سلالخان مس قدس جاهر سلال الراخب قدس علامة سلال الجبر بتقدس لخانة من قدس سلال القعاد مودات القدس يرساليم سماع سلال ورس ها تاي توهيلو قدوس توهيلو سو قصام كله قدس يرخون سو قصام كله بركة يحضره سو قصام كله بس جاهر الراخب دك جاهر قدسان كلهم كندزي معات صيمم كندزي ورح صيمم كندزي سمون صيمم يوم بحالهم كندزي معات بولعو كندزي معات صوتيو كندزي معات صاغيو رويو قدس كويلو لبحال يلي امصحف ابورياتو احاديثاتو ስለዚህ እዚ ጾም እዚ ብመጻምካ ምስቲ ቅዱስ ዝኾነ አምላኽ ስለተራኸብ እዚ ጾም እዚ ብመጻምካ ቅድስና ስለትውንን ታይ ተዋሂሉ ማለት እዩ ቅዱስ ዝኾነ ጾም ንሕና ክጾም ከለና ቅድስና ኢና ንውንን ካብ ርክሰት ተውፅእ ደብልናይ ጾም ማለት ካብ ርክሰት ተውፅያ ብቅድስና መንገዲ ትመርሐካ እንድሕሪና እቶም ልጾምዋ በዓለም ታይ ይኾንለው ማለት እዩ ቅዱሳን ይኾንለው ንምንታይ ቅዱስ እግዚአብሔር አምላኾም ለአዘዞም ስለ ለፍጽሙለው ማለት እዩ ሓደ ናይ ተፈጥሮና ዓላማ በዓል ደቂ እግዚአብሔር ለቅድስና እዩ እግዚአብሔር ክፈጥረና ከሎ ለቅድስና እንበል ለርክሰት ይኾነ እግዚአብሔር ክፈጥረና ከሎ ለቅድስና እንበል ለውርደት ይኾነ እግዚአብሔር ክፈጥረና ከሎ ለልዕልና እንበል ለመትሓት ይኾነ ስለዚህ ቅድስና
ናይ ተፈጥሮና ሕግ እዩ ማለት እዩ ክንቅደስ ይግበአና ቅዱሳን ኮይና ኢና ተፈጢርና ለርክስ ሓጢያት ድሕር ዳገርና ለለግ እንታይ ክንገብር ይግበአና ክንቅደስ ይግበአና እዚ ጾም እዚ እንቅደሰሉ ጾም እዩ ንገርመኩም ነገር ግን ጾም አቃሊሉ ጾም ትሕትሕት አቢሉ ጾምካ አይ ጾምካ ያውዩ እኽል በልዒኻ ሓጢያት እንዮ ታይሞንዮ እግዚአብሔርና ልቢ ልርኢ እናበለ ሰይጣን ኣብ ልቢ ደቂ ሰባት ሓዲሩ ለዋዕላቶም አታሊሉ ሰባት ልኽታለሉ ልገብሩ ሰባት ብዙሓት እዮም ንምንታይ እንድሕሪና እዚ ዓለም እዚ ስርናይ ጥራሕ ልነብረሉ ዓለም ነው ይኾነስ ክርዳድ ልነብረሉ ዓለም ስለዝኾነ እዚ ዓለም እዚ ና ሰይጣን መልእክተኛታት ለለዎ ዓለም ስለዝኾነ እዚ ዓለም እዚ እቶም ስርናይ ክርዳዲ ሓዊሮም ዕወዩሞ ኣውቃዑ ክንፈልዮም ኢና ዝተባሃለሉ ዓለም ስለዝኾነ ይኸው ናይ እግዚአብሔር መልእክተኛ ዝኾኑ ቅዱሳን እኒው ና ሰይጣን መልእክተኛታት ዝኾኑ ርኩሳን ዝኾኑ ሰባት ርክሰት ለምህሩ ብርክሰት መንገዲ ልኽትጓዓዝ ልገብሩ ሰባት ለኒው ማለት ኢና ስለዚ ቅዱስ ያሬድ ስሙ እዩ ቅዱስ ለለ ናግብር ስሙ እዩ ስለዚ ምስቲ ቅዱስ ዝኾነ እግዚአብሔር ዝተራኸበ መንፈስ ቅዱስ ሓረዶ ቅዱስ ያሬድ ግን ታይሉ ጾም ልጓም እያ ልጓም ስለዝኾነ ተበለ ፍርአ ለጥዑም እዩ ፍርአ ማለት ጾምካ በረከት ኢኻ ትረክብ ጾምካ ብምድሪ ትባረኽ ብሰማይነ ህይወት ኢኻ ትረክብ ስለዝኾነ በለ ትህተይና ምስላለ ጾም ልጾምሲ ኣይነቃልላ ልጾምሲ ትሕተ ይነብላ ልጾምሲ ሸለል የንበላ ልጾም እንሆቦት አልዓበየ ክኾን ይግብኦ ኢሉ እቲ ቅዱስ ዝኾነ ሊቅ ቅዱስ ያሬድ ከምኡ ኢሉ ይነግረና ኣሎ ስለዚ ቅዱስ ያሬድ ጾሙ ይብለና ካልእ ሰባት ለብልዑ ይብለና ቅዱስ ጳውሎስ ጾሙ ይብለና ካልእ ሰባት ለብልዑ ይብለና ስለዚ ቅዱስና እንውለሉ ጾሙ ይኽንብል ከለና ካልእ ሰባት ለለ ለዚ ጾም እዚ ትሕትሕት ኣቢሎም የርእይዎ ሎማዓንቲ ትሕትሕት ኣቢልካ ድሕሪኻ ፅባሕ ለለ ለኣኻ ትሕትሕት ክትወሪኻ ክትዋረዲኻ ማለት ኢና ፅባሕ ክትካብር ሎማዓንቲ ሕሰር ፅባሕ ክትፀግብ ሎማዓንቲ ጥመ ፅባሕ ልደለኻዮ ንኽትረክብ እግዚአብሔር ልደሎ ይፈጽም ይሉ ለመጽሐፍ ለሞ ደቂ እግዚአብሔር ለለና እንተኣዘዝ እምበር ዓለም ለለትና እንድሕር ተኣዚድናማ ለበረክሰትና ንኸድ ማለት እዩ ስለዚ ጎይታ ክርስቶስ ኣብዚ ጾም እዚ ቅዱስ ዝኾነ ጎይታ ለኣና ክቅድሰና ለኣና ከባርኸና ጾይሙልና ለኣና ፀጋም ነብሲ ክዕድል ንሱ ብስጋ ጦም ኢልና እቲ ቅዱስ ዝኾነ ጎይታ ልጾሞ ጾም ብተግባር ጾይሙ ብትእዛዝ ለጽሙ ኢሉ ኣዚዝና ማቴዎስ ወንጌል ምዕራፍ 17 ቁጥሪ 21 እንታይ ኢሉ ጎይታ እዚ ዘመድ እዚ እዚ ወገንሲ ከምዚ ዓይነት ወገንሲ ብጾሙን ብጸሎትን ይወጽእ ኢሉ ይናገር ስለዚ ጾም ማለት ቅድስና ንውነለሉ እዩ ጾም ማለት ሓጢያት ሓዲግና ብቅድስና መንገዲ ንጓዓዘሉ እዩ ጾም ማለት ካብ ርክሰት ወፂና ቅድስና ንውነለሉ እዩ ጾም ማለት ምስ ቅዱስ ዝኾነ ጎይታ እንራኸበሉ እዩ ጾም ማለት ለለ ጋንየንን መናፍስት ርኩሳንን እንርሕቀሉ እዩ ማለት እዩ ስለዚ ኣብ ህይወትና ለጸገመና ነቲ ኣሽዑ ግዜ የውድቆ የጸግሞ የጨንቆ ነበረ ጋንየን ሕዝውን ኣብ ህይወትና ኣብ ዓድና ኣብ ከባቢና ኣብ ስድራና ለጨንቀና ሰላም ለሰኣነና ጸገም ለበዝሐና ጭንቀት ለበዝሐና ህራስለይቲ ለሰኣና نحسون نقولون لسأنا وزح حسابات لنا سلازي زخام زي عينة وجن نايجي غجق منفس نهر راس مساء منفس نام بتتان منفس نالي مسمع منفس ساعات كان لي متكام منفس لغاية تصوم بلع لول منفس لغاية تصلي هرس لول منفس كي تفقر تصالع لول منفس بمنتاي الوص عند حري الناسي أي صلاي دقيم كصومية دقيم كصلي يلك أبو فكرة أي خان الوص بمنتاي ما الوص عند حرينا بصومن بصلاة لي سلازي سيطان بخالي بحلا صوم مالس سيطان نرحق له يوم مالسي سيطان نرحق له حيلي سيطان نرحق له مسارحي يوم مالتينا سلازي قويتا بتجار صومو بتزاز له صومو صليو تجوه وصليو كما يتوه أو سمسون تجيهم صلي لا فترة غاية أتي تجوهم صليو بصومي بصلاتي الزمرزي زوجنزي سيطان كتبارر تخول يخوب كصومو خلنا خمتم جبزات كي تخونيلو كم صوم كم زيلنا بقول صغيرو نغيرنا أيو مالتي حدا سبات يتالو اليوم ويتا صيمو لنا أيو نسول صومو نحنا تايكنو سخلينا أيو ويتا صيمو أي تصومو دايلو أيو كان يتصومو غايتلس صومو بايلو صومي العزوزس كصومو خلنا صوم كتقبلنا تخلو تايلنا كم دم جبزات كي تخونو إيلو حواريات يصومو اليوم لولت ياقي أو لقارو لوكاس ويتا تايلو بيتو مرعاوي كاو مستفليه كاو مسخره خصومو ايوم مرعاو تهلو غويتا ايو كاو مسخره البحل لا لا سماي دحرو مراغو لا سماي مساركو لا سماي مسكركو لا باي مستملسكو ساتم تايكول يوم كصومو ايوم تايلم باي انا صيملوم يومو اي تچقچقوم انا صيملوم يومو حدغوم لمتاي تچقچقوم ايولي غويتا تاما لصومو ساعات ግን نغيرنا كصومو ايوم ግን لصومو لغيزنيو يلو غيزا صومو بلنغيرنا كمتو لغويتا لله حواريات كمتو غويتا قدمي لاو سكت قدمي لاو تمرتي قدمي لاو تأمرات قدمي لاو دويان هواس
ቅድሚ ብርሃን ወንጌል ላው ኩሉ ብብጻሕ ና መጀመርያ ስርሑ ድሕሪ ጥምቀት ጾም ይልገበረሞ ልክዕ ልጎይቶም መሲሎም ቅዱሳን ሐዋርያት ለለ ለዓለም ኩዱ አምህሩ ልትእዛዝ ለኽፍጽሙ ለዓለም ለኽኾዱ ቅድሞ መኻደም ታይገሮም ጾም ጾይሞም ስለዚ ቅዱስ ቤተክርስቲያንና ታይትል ጾም ሐዋርያት ኢላ ትእውጀልና ጾም ሐዋርያት ኢልና ሰሪዓትና ሰሪዓ ለለ ትእውጀልና ትነግረና ማለት ኢና ደግ እግዚአብሔር ስለዚ ጾም ማለት ንጎይታ ብተግባር ፈጽሙ ብትእዛዝ ለለ ለሃበና ብስርዓት ለሃበና ሕጊ ማለት ይሞ ጾም ዚ ናበረከት ክኾን ይግብኦ ንሕና ክንጾም ከለና ቅዱሳን ንኾን ንሕና ክንጾም ከለና ንቅደስ ንሕና ክንጾም ከለና ኃጢአት ከይንኸድ ንዕቀብ ንሕና ክንጾም ከለና ቁስሊ ነብስና ይፈሓቅ ብጾምን ብጸሎትን ብምጽዋትን ኃጢአት ይስረ ኃጢአት ይሕደግ ኢሉ ቅዱስ ያሬድ ወበና ሓካሊ እውን ከም ይብለና ማለትና ጽባሕ ክንመውቲና ጽባሕን ከዲና ሕዚ በልዓና ሕዚ ሰተና ሕዚ ጸገበና ሕዚ ተኻደና ሕዚ ዝነኛታት ኮና ሕዚ ልዕሊ ኩሉ ኮና ጽባሕ ግን ውማትና ከይንርሳዕ ሓደራ ደቂ እግዚአብሔር ሰይጣን እንኳንስ ኣብ ግዜ ንእስነትካ ትሞት ክመስለካ ይኾነ ምስ ኣረካለ ትሞት ተምሲሉ ኣየርእየካይ ስለዚ ደቂ እግዚአብሔር እዚ ጾም እዚ ናበረከት ናረድኤት ልኽኾነልና ኣብ ኩሉ ክፍለ ዓለማት ለለና ንጾም ንጸሊ ጾሚ ጸሎቲ ታይ ጥቕመሎ ኸይንብል ጥቕሙ ድሓረ ይልርደአና እወ ሓደ ተኽሊ ተተኺሉ ሕታማለ ይፈሪ ከምለይ ትብሎ ኣብ ግዜ ክፈሪ ከሎ ግን ፍሩኡ ከም ተወስዶ ኩሉ ክንጾም ከለና ክንጽሊ ከለና ለ ንግዜኡ በረከት ኣለና ለዓበየ ፍረና ለ ኣብ ሰማይ እዩ ለዓበየ ፍረና ኣብ ሰማይ እንድሕሪልና ናብ ሰማይ መኻድና ኢሉ ነግረና ማለት እዩ እወ ታበጽሕ መንግስተ ሰማያት ጾምሲ ቅድስቲ እያ ጾምሲ ንጽህቲ እያ ጾምሲ ካብ ሞት የተድሕን ጾም ካብ መከራ ይለድሕን ጾም ካብ ጸገም የድሕን ጾም ካብ አጋንንት የድሕን ጾም ካብ እስራት ኃጢአት የድሕን እንድሕሪልና መወዳእቲ ኸታ ይፍሩ ታይ ጥቕሙ እንድሕሪልና ታበጽሕ መንግስተ ሰማያት ተብጽሕያ ኢሉ ይነግረና ኣሎ ቅዱስ ያሬድ ወበና እሞ ደቂ እግዚአብሔር ምብላዕ መንግስተ ሰማያት ተውጽሕ ተባሂለ ይፍለጥ ምስታይ መንግስተ ሰማያት ተውጽሕ ተባሂለ ይፍለጥ ስለልተኻደንካ ይኾንካ መንግስተ ሰማያት ትበጽሕ ስለልጸገብካ ይኾንካ መንግስተ ሰማያት ትበጽሕ ስለ ዓቕም ብላዕሊ ስለልዓኻ መንግስተ ሰማያት ትበጽሒ መንግስተ ሰማያት ለብጽሕ ምጽላይ መንግስተ ሰማያት ለብጽሕ ሙጻም መንግስተ ሰማያት ለብጽሕ ካብለለካ ምክፋል ደኻ ምርዳል ተጸገመ ምሕጋዝ ቤተ እግዚአብሔር ምህናጽ ኣቦታትካ ምኽባር ባዕልኻ ምርድዳ ባዕልኻ ምትሕግጋዝ እሞ ስለዚ ዝጾም እዚ መንግስተ ሰማያት ለብጽሕ እንድሕርከና መንግስተ ሰማያት ከማዘይና ንወጽሖ ማዘይና ንኣትዮ እንድሕሪና ድሕሪ ሞት ኩላህና ሞት ካብለለና ክንኣምን ይግበአና ማንም ዓብይ ይኹን ንእሽተይ ቀይሕ ይኹን ጸሊም ምሁር ይኹን ለይተምሃረ ሃፍታም ይኹን ደኻ ወዲ ይኹን ጓል ለይሞት ሰብ የለይ ስለዚ ኣነ ክመውት ከሎ ኸለለ ኣብዛ ዓለም ዝለሉ ሃፍቱ ስልጣኑ ዕብየቱ ዝንኡ ኩሉ ሓዲካ ኢኻ ክትኸድ ኩሉ ሓዲካ ንኽትኸድ ግን ዝኩሉ ጻዕረ ማለት እዩ ስለዚ ሓዲግናዮም ንኸድ ምዃንና ሕዚ ልሞት ይኾነ ከፍርሕና ልግብኦ ታይማ ኃጢአት ክንፈርሕ ይግበአና ኃጢአት ንካላኸለሎ ብምንታይ ብጾሚ ብጸሎቲ ቅዱስ ያሬድ ቦዳ ሕዚ እስመ ሞት እያሃድገክሙ ዘበላይሉ ሃልዩ ሃሎ ክርስቶስ ቅዱስ ያሬድ ቦዳ ሕዝታ ይብሉ ጾምሲ ካብ ሞት ኣድሒና ላው ህይወት ጾምሲ ካብ ኃጢአት ነፃ ተውፅአካ ካብ ኃጢአት ነፃ ኮይንካ ካብ እስራት ኣጋንንት ነፃ ኮይንካ መንግስተ ሰማያት እያ ተብጽሕ ክትበሃል ከሎ ድሕሪ ሞት እዩ ክትሞቱ ከም ዘለኩም እዩ ልናገረኩም ኣሎ ስለዚ ድሕሪ ሞት ሲ ታይ ኣሎ ማለት እዩ ህይወት ኣሎ ድሕሪ ሞት ህይወት ልረክብ ሰብ ለለ ንጾመ ይልጸለይ እግዚአብሔር ተኣዘዘ እዩ ስለልኾነ ለለ ሞት ለይኹም ክትፈርሑ ልግበአኩም ታይ ትፈርሑ ልግበአኩም ኃጢአት ክትፈርሑ ልግበአኩም ኃጢአት ክትፈርሑ ኣለኩም ሞት ኣይትፍርሕዋ ይትፍርህዋ ለሞት ፍርህዋ ለኃጢአት እስመ ሞትሰ እያሃድገክሙ ሕዚ ገላዊጥና ኢና ደቂ እግዚአብሔር ሰብ ኩሉ ለኃጢአት ደፊርዎ እዩ ለኃጢአት ሸለል ኢልዎ እዩ ኃጢአት ከም ደረይ ይሰርሕ እንዲያው ኃጢአት ቀደም ተሓቢኻ ይስራሕ ነይሩ ሕዚ ግን ብግልጽና ኾነ ይኸድ ሃዳባይ በቃ ሰብ እናርአየካ ኃጢአት ምስራሕ ተጀሚሩ ስለዚ ለኃጢአት ደፋር ኮይኑ ኩሉ ሰብ ማለት እዩ ለኃጢአት ደፋር ኮይኑ ሞት መጽያ ክበሃል ከሎ ግን ሸረምረም ይብል ማለት እዩ ንምንታይ ዝኃጢአት ናፈጸሞ ለረሰብ ታይ ስለልደሊ ምንባር ስለልደሊ ኩመት ስለለይደሊ ኣብዛ ዓለም እዚ ክነብር ክበልዕ ክሰቲ ዝነኛ ክኾን ስለልደሊ ማለት እዩ ድልየቱ ስለልቁጠብ ድልየቱ ስለልቋረጽ ድልየቱ ብናይ እግዚአብሔር ሓይሊ ይኣኽለካ ስለልበሃል ታይ ይገብር ሰብ እዚ ሞት መጽያ ክበሃል ከሎ ጭንቕንቕ ፍርሕርሕ ድንግዝቅዝ ይብል ቅዱስ ያሬድ ኣቦና ግን ሞት ኣይፍራሒ ኃጢአት ይልፍራሕ ንምንታይ ሞት ስጋ ላብ ናይ ዘለዓለም ህይወት ታበጽሕ መንግስተ ሰማያት ላብ መንግስተ ሰማያት ይለብጽሐካ ኃጢአት ግን ላብ ሲኦል ገሃነመ እሳት ይለብጽሐካ ስለዚ ቅዱስ ያሬድ ኣቦና ሞት ለይኾንኩ ክትፈርሑ ልግበአኩም ኃጢአት ይኹም ክትፈርሑ ልግበአኩም ኣይ ሞት ክንፈርሕ ኢና ልሞት የደንግጸና እዩ ክንፈርሕ ኢና ብሱርላ ከም ትነበረ ክንፈርሕ ኢና እንድሕር ኢልኩም ግን
أبلعتكم آتوهم كندل فرحكم الفرحوا كندل دنقتكم دنقتوا اسمه موت يحدقكم موت ما يحرقكم موت بوتا يخولي موت جيزي يخولي موت كاوي يخولي هو موت أرس هنا إلى الله أف دقة جزانا إلى الله موت أف دقة جزانا إلى الله مسنا حزنا إن نزور سلازي ليه موسموني بسقول أما غير ليه أتمنيو بنفس الأجزاء اللي يخدمونيو داقم من مسألة قويتا كريستوس كما تصغر لها ليه العالمانيو سلازي الله أعلنا لهوت كوخن تنساينا لهوت تنساي زلا كبر لخن تنساي زلا حسر تلاعيلك على حسر مخامخن تلاعيلك على كبري تلاعيلك لا موت لا جهنم مسات كي تخد تلاعيلك على منقص اسمها لخدكد حز صوم حز صلي حز سجد حز مصوت حز تفاقر حز دحنتك ونن مالتيو تقويتا لفصمه بركه تقويتا لفص لهانا بركه نقبلو تقويتا لهانا صقا نقبلو تقبلنا لنا نسرحلو እግዚአብሔር አምላክ በአፍናን ብልብናን ንኡመኖ በተግባርና ንኡመኖ በተግባርና ጎይታ ክርስቶስ ንምሰሎ ለኹላህና እግዚአብሔር አምላክ ለዓደለና በረከተሎ ማለቴና ዕድመና ሃሌና ጊዜና ሃሌና ሃፍትና ሃሌና ጉልበትና ሃሌና ጸጋ እግዚአብሔር በዝሕናና ሃሌ ካብዛ ዓለም ተይኸድና ስንቅ ሰማይ ንሕልፍ ስንቅ ሰማይ ማለት ብጎይታ አሚንካ ጎይታ ልገወሮ መፍጻም ማለቴና እዚ ልንገብር አምላክና እግዚአብሔር ይፍቀደልና ቅድስት ልበሃል ጾም እዚ ሰሙዚ ሳይባህል ስሙ ቅድስት ይባል ቅድስት ተልተዋለሉ ምክንያት ድማ ሓደ ቅዱስ ለኾነ ጎይታ ስለልጾሞ ካልኣይ ነገር ለለ እቲ ጾም ባዕሉ ቅዱስ ስለልኾነ ሳልሳይ ለለ እቶም ልጾሙ ሰባት ቅዱሳን ስለልገብር ሰባት ክጾሙ ከለው ቅዱሳን ስለልገብር ቅዱስ ተዋሂሉሞ እቲ ቅዱስ ለኾነ ጾም ብቅድስና ለኽንጾሞ እቲ ቅዱስ ለኾነ ጾም ብንጽህና ለኽንጾሞ እቲ ቅዱስ ለኾነ ጾም ናይ ንስሐ ጾም ለኾነልና እቲ ቅዱስ ለኾነ ጾም ናይ ሰላም ለኾነልና እቲ ቅዱስ ለኾነ ጾም ምስቲ ቅዱስ ለኾነ ጎይታ ንኽንራኸብ መወዳእታና ለቅድስት ኢየሩሳሌም ሰማያት ንኽንወርስ አምላኽና እግዚአብሔር ይፍቀደልና ስለዚ ናይ ቅድስና ጾም ለኾን በዓልና ብንስሐ ሰውነትና ሓፂራ ክንጾም ይልግበአና ማለትና እዚ ክንገብር አምላኽና እግዚአብሔር ይፍቀደልና ሰላሙ በረከቱ ይብዛሐልና እስካዕ መወዳእታ ስለተኸታተልኩም ብስም እግዚአብሔር ክነመስግን ንደሊ እዚ ትምህርቲ እዚ ለኹሉ ባጻሕ ሼር ላይክ እናገበርኩም አባጽሕልና ካብ ዘወረደ ጀሚርና ያው ሕዚ ቅድስት በጽሕና ለና ካልኣይ ሰሙን ማለትና ስለዚ ቤተሰብና ሚድያ ያው ወትር ግዜ ምሸት ዓርብ 1 ሰዓት ነንሕድሕደን ናይ ኩለን ሰናብቲ ምሸት ዓርብ 1 ሰዓት ክንሰደልኩም ኢና ክንነቀልኩም ኢና ማለትና ምክትታልኩም ብጣዕሚ ኢና ነመስግን ስለነበረና ግዜ እግዚአብሔር አምላኽና ዝኸበረ ዝተመስገነ ይኹን ተባሃርና ልቦናና ይሕድረልና ስብሐት ለእግዚአብሔር ወለወላዲቱ ንግል ወለመስቀሉ ክቡር አሜን